ፈጣሪኦም ረሲዖም ክብሪ ገዛር ርእሶም አቀዲሞም ኩላቶም ይበልዑን ይሰትዩን ይእቱን ይተአታተውን ነበሩሞ ማይ አይሂ መጺ ድማ ንኹሎም አጥፎም ከም ዝበሎ ሕጂውን እንተኾነ ደቂ ሰባት ነዚ ነገር እዚ ንደግም ምህላውና ዝሕዝን እዩ እቶም እግዚአብሔር ብርግጽ ከም ዘሎ ዳግማይ ክፈርድ ከም ዝመጽእ ንኣምን ከመይ ኢልና እንታይ እንዳገበርና እንኮን ንጽበዮ ንህሉ ካብቲ ዕለታዊ ናብራና ንኣምላኽ ክንደይ ዝኸውን ደቂቕ ንህቦ ካብቲ ንሱ ዝብለና ኣብ መዓልቲ ክንደይ ዓይነት ግብሪ ጽድቂ ንፍጽም ንኸውን እቲ ኣምላኽ ዝሃበና ትእዛዛት ዘይንሕሉ ግብሪ ጽድቂ እውን ዘይንገብር ተኾይና ካብቶም ኣምላኽ የለን ኢሎም ዝኣምኑ ዘፍሊ የብልናን ከመይ ቃል ኣምላኽ ከምዚዩ ዝብል ስጋ ብዘይ መንፈስ ምውት ከም ዝኾነ ከምኡውን እምነት ብዘይ ግብሪ ምውት እያ ያዕቆብ ምዕራፍ 2:26 ስለዚ እምነት ሃሊና ግብሪ ተዘይብልና እምነትና ከንቱ እዩ ዝኸውን ንሕና ደቂ ሰባት ነዛ ስጋና ንቁርብ ግዜ ትነብር ሓመድ ኣዳም ለባሲት ዕለታዊ ዘቋረዝ ንከናኸናን ኩሉ ንገብረላን ኢና ስለዚ ንሳ ሓመድ ዝበልዓ ስጋ ክንድዚ ካብ ገበርናላ ደኣ ነታን ዘላለን ክትነብር ዝግባእ ነፍስኸ ከመይ ሸለል ክንብላ መሪፅና እምበኣር ወዲ ሰብ ኣብተን ዝተዋሃቦ ሓፀርቲ ዕድመ ብዛዕባ ሰማያዊ ሓሳብ ገዲፉ ብዛዕባ ምድራዊ ረብሑ ነፍሱ እናጥፍአ ኣብ መወዳእታ ስቅያት እዩ ዝቕበል ካብዚ ኩሉ መቕፃዕቲ ክንድሕን ግን ንእግዚአብሔር ጊዜ ሂብና ክብሪ ነፍስናን ረብሓን ስጋን ገዲፍና ክብሪ ኣምላኽ ንቐድም እሞ ካብ ኣምላኽ ናይ ዘላለም ሓጎስን ደስታን ክንቅበል ኢና ሰብ ብዘላ ዓለም ረቢሑ ነፍሱ እንተጥንፈ እንታይ ይጠቕሞ ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ተአኮቶ ይሰባ ስሙ እግዚአብሔር ወትሮ በኩሉ ጊዜ ወበኩሉ ሰዓት